الرحمن الرحيم. الحمد لله رب العالمين. والصلاة والسلام على نبينا محمد وعلى آله وصحبه المشاهدين الكرام. سلام الله عليكم ورحمته وبركاته. أهلا وسهلا ومرحبا بكم. ክቡራት ሰማዕትና፣ ከመይ ትኾኑ ኣለኹም? ጸጋ ጥዕናኹም እንሻኣላህ ድሓን ክትህልዉ በዓል ዓብዪ ተስፋ እየ። እምበኣርከስ እቲ ትሕዝቶ ሒዝናዮ ዘለና ከምቲ ትፈልጥዎ ብዛዕባ ሰይድና ሙሓመድ ሰለላሁ ዐለይሂ ወሰለም ዝፈትዎን ዝጸልእዎን እንታይ ከም ምዃኑ፣ ነቲ ዝፈትዎ ንሰርሖ፣ ነቲ ዝጸልእዎ ድማ ካብኡ ንርሕቕ። እዚ ኸኣ لأن رب العالمين سبحانه وتعالى ብሓቂ ልኡኽ ረቢ ኮይኖም ስለ ዝሰደዶም ናባና፣ ንሕና ኸኣ ይወጅበና እዩ ክንታብዖም። ይብል ክቡር ጎይታ፣ لقد كان لكم في رسول الله أسوة حسنة لمن كان يرجو الله واليوم الآخر። እምበኣር ክቡራት ሰማዕትና፣ ኣሕሊፍና ብዛዕባ እንታይ እዮም ዝፈትዉ ነይሮም ሰይድና መሓመድ፣ ካብ ብልዖም፣ ካብ መስቶም፣ ከምኡ እውን ክዳኖም ከመይ ይኽደኑ ነይሮም፣ እዚታት ኩሉ ኣሕሊፍና። ሕጂ እምበኣር ኣብቲ ኣዕማል ሳሊሓ ዝፈትዎ ክንኣትው ኢና እንሻኣላህ። ሰይድና መሓመድ ሰለላሁ ዐለይሂ ወሰለም ብጣዕሚ ያኒ በዓል ዒባዳ እዮም ነይሮም። ለይትን ቀትርን እዮም ብዒባዳ ንረቢ ስብሓነ ወተዓላ ዝገብርሉ ነይሮም። ወቲ ዒባዳ ዝገብርዎ ዝነበሩ ሰይድና መሓመድ ዐለይሂ ሰላቱ ወሰላም እንተ ደኣ ገይሮሞ ኣብኡ ከለዉ፣ ያኒ ኩሉ ሻዕ ንኩሉ ሻዕ ከም ዝኸውን እዮም ዝገብሩ። ولذلك ኢሎም፣ عن مسروق قال سألت عائشة رضي الله عنها أي العمل كان أحب إلى النبي صلى الله عليه وسلم؟ قالت الدائم። እምበኣር ኣብዚ ሓዲስ እዚ ኣየናይ እዩ እቲ ዝበለጸ ስራሕ ዒባዳ ረቢ ዝፈትዎ ኢሉ መስሩቅ ምስ ሓተተ ንስትና ዓኢሻ ኢላቶም፣ ሰይድና መሓመድ ዐለይሂ ሰላቱ ወሰላም እቲ ኩሉ ሻዕ ዝስራሕ ስራሕ ንሱ እዮም ዝፈትዉ ነይሮም። ኩሉ ሻዕ ማለትሲ፣ ያኒ መዓልታዊ ትገብሮ ስራሕ ዘይተቋርጾ፣ እዚ እዩ እቲ ረቢ ስብሓነ ወተዓላ ዝፈትዎ። ወላ ውሑድ ይኹን፣ ወላ ውሑድ ይኹን። وعنها رضي الله عنها قالت كان عمله ديمة وأيكم يطيق ما كان رسول الله صلى الله عليه وسلم يطيق። እዚ ኸዓ የረጋግጽ ዲመተን፣ ያኒ ኩሉ ሻዕ ማለት እዩ። ብጣዕሚ ከቢድ ስራሕ እዩ። ወከማኻትኩም ከም ሰይድና መሓመድ ዝኽእል ስራሕሲ መን ኣሎ? ፈሰይድና መሓመድ ሰለላሁ ዐለይሂ ወሰለም ብጣዕሚ እቶም ቀዳሞት ኣብ ዒባዳ ዝርከቡ እዮም ነይሮም ዐለይሂ ሰላት ወሰላም። እዚ ኸዓ ንምንታይ እቲ ስራሕ ኩሉ ሻዕ ያኒ ተቐባልነት ዘለዎ ክንብል እንከለና፣ እንተ ደኣ መዓልታዊ ኮይኑ፣ እቲ መጀመርያ ነገር፣ ሓደ ሰብ ኣብ ዒባዳ እንተ ደኣ ኣትዩ ይገብራ ነይሩ ድሕሪ ገዲፍዋ፣ እዚ ከምቲ ሙዕረድ ኮይኑ ከይኸውን ይፍርሓሉ። ያኒ ሓንቲ ዒባዳ ተኣቲኻ ክትገድፋ ከለኻ ከም ሙዕረድ ትኸውን ኣለኻ ማለት እዩ። ሙዕረድ ከዓኒ ከምዚ ደይደለኻ እምቢ ዝበልካ። እወ፣ ስለዚ እዚ ዝፍርሓሉ ስለ ዝኾነ እምበኣር ሰይድና መሓመድ ዐለይሂ ሰላቱ ወሰላም أدومه وإن قل ይብሉኻ። ናም። ካልኣይ ድማ እቲ ኩሉ ሻዕ ናብ ረቢ ስብሓነ ወተዓላ ድጽጋዕ፣ ናብ ረቢ ስብሓነ ወተዓላ ዝጓየ፣ እዚ ኢሎምኻ ክመጽእ ግዜ ረቢ ስብሓነ ወተዓላ ማዕጾ ናይ ራሕማ ዝኸፍተሉ። ኣማ እቲ ሓንሳእ ዝመጽእ ሓንሳእ ዝኸይድ፣ እዚ ከመይ ጌርካ ክፈተሉ እዩ? ስለ ይብሉኻ፣ من داوم طرق الباب أوشك أن يفتح له። ትግርኛ ከመይ ገይረ ክትርጉማ እየ ነዚኣ? እምበኣር ንስኻ ኩሉ ሻዕ ንግሆ ንግሆ መጺእካ ትኩሕኩሕ ተኾንካ፣ ሓደ መዓልቲ ክኸፍቱልካ እዮም። ሎሚ ኣይሰምዑኻ፣ ጽባሕ ኣይሰምዑኻ፣ ድሕሪኡ ይሰምዑኻ፣ ድሕሪኦም ክሰምዑኻ እዮም። ስለዚ እዚ እዩ ኸዓ። ولذلك رب العالمين سبحانه وتعالى ይብለና፣ والذين هم على صلاتهم دائمون። ካልእ ኣያ ድማ ኢሉ ክቡር ጎይታ፣ لكل أواب حفيظ፣ يعني محافظ። يعني محافظ ማለት ኩሉ ሻዕ ንቐጻላይ ግዜ ስራሕ ይገብር። لذلك ሰይድና ሙሐመድ ሓንቲ ዒባዳ ገይሮማ أثبتها ይብሉኻ። أثبتها يعني خلاص ንኩሉ ሻዕ ከም ዝገብራ የብሉ ነይሮም። ኢላ ብሕማም ወይ ብመገሻ ወይ እንድሕር ደኣኒ ሓደ ኣንሽቒሎሞም ንሰይድና መሓመድ ዓለይሂ ሰላቱ ወሰላም ተለዩ ኮይኑ፣ ሰይድና መሓመድ ሰለላሁ ዐለይሂ ወሰለም ላ ይምኪን ስራሕ ክገድፉ። እዚ ኸዓ ማዕና لقد كان لكم في رسول الله أسوة حسنة። እወ፣ እንድሕር ደኣ ሓቲትና ጽቡቕ ትብለና ኣለኻ ብርሃን ስዒድ፣ እቲ ዝበለጸ ስራሕ ቀጻላይ ክኸውን ኣለዎ ኢልካና። ሕራይ፣ እቲ ዝበለጸ ስራሕ ከ እንታይ ኮይኑ ይርከብ? ሰላት ድዩ? ስያም ድዩ? ዝክሪ ድዩ? ጂሃድ ድዩ? እንታይ እዩ እቲ ዝበለጸ ስራሕ ሲ ኮይኑ ዝርከብ ሲ ንሰይድና መሓመድ ዝጓየሉ ኩሉ ሳዕ እንታይ እዩ? ኣይዋ፣ ነዚ መልሲ ሰላት እዩ። ሰላ ብጣዕሚ ይፈትዋ ነይሮም ሰይድና መሓመድ ሰለላሁ ዐለይሂ ወሰለም። ንዓኣ ንኽገብሩ ይጓየዩ ነይሮም። ሰላ። لذلك ይብሉ ነይሮም ሰይድና መሓመድ ሰለላሁ ዐለይሂ ወሰለም፣ حبب إلي من دنياكم أو حبب إلي من الدنيا النساء والطيب وجعلت قرة عيني في الصلاة። እዚ ሓዲስ እዚ መን ነጊርና ማለት እዩ? رواه النسائي وصححه الألباني። እወ ክቡራት ሰማዕትና፣ ሰይድና መሓመድ ኣብዚ ሓዲስ እዚ ይብል፣ حبب إلي من الدنيا። حبب إلي ማለት ሲ ብተፈጥሮ ረቢ ዝኸለቐኒ ሲ ናይ ኣዱንያ መሓባ ተልዩ ተኾይኑ ሲ፣ ጨናን ኣንስትን ብፍጥረተይ ይፈቱ። ንጨናን ኣንስትን፣ حبب إلي من دنياكم الطيب والنساء። እዚ ድማ ንምንታይ ሰይድና መሓመድ ንደቂ ኣንስትዮ ይፈቱ? ፍጥረት በቲ ተፈጥሮ ረቢ ስብሓነ ወተዓላ ዝኸለቆ ንወዲ ሰብ። ረቢ ይብል ኣብ ክቡር ቁርኣኑ፣ يا أيها الناس اتقوا ربكم الذي خلقكم من نفس واحدة وخلق منها زوجها، خلق منها زوجها። እምበኣር ሰይድና ኣደም ረብል ዓለሚን ምስ ኸለቆም ካብ ነብሱ ድማ ስተነ ሓዋ ኸሊቁ። ሕጂ እዚ ፍቕሪ እዚ፣ እዚ መሓባ እዚ ናይ ረቢ እዩ ስብሓነ ወተዓላ። ማንም ሰብኣይ ንደቂ ኣንስትዮ ይፈቱ፣ ማንም ሰበይቲ ንሰብኣይ ድማ ትፈቱ። ከመይ ገይሮም ይራኸቡ? ብዓቅድ ሸርዒ፣ ብዓቅድ ሸርዒ ረቢ ስብሓነ ወተዓላ ዘበሎ። ስለዚ ጓል ኣንስተይቲ ትስሕበካ ጠቢዒ እዚ፣ እሳ ድማ ተባዕታይ ይስሕባ ጠቢዒ እዚ ረቢ ዝኸለቐና። ኢኻ ድሕራይ ልካ حبب إلي من دنياكم في ካልእ ሓዲስ الطيب والنساء፣ ኣብዚ ድማ حبب إلي من الدنيا الطيب والنساء أو النساء والطيب። እዚ እናኮም ብተፈጥሮ እዩ። ረቢ ይብል ኣብ ክቡር ቁርኣኑ፣ زين للناس حب الشهوات من النساء والبنين والقناطير المقنطرة من الذهب والفضة والخيل المسومة والأنعام والحرث ذلك متاع الحياة الدنيا، ذلك متاع الحياة الدنيا። إذن الدنيا متاع። ولذلك ኢሎም ሰይድና መሓመድ ሰለላሁ ዐለይሂ ወሰለም፣ الدنيا متاع وخير متاعها المرأة الصالحة። ያ ሰላም፣ ረቢ ምርኣ ሳሊሓ ክበካ ከሎ ዓብዪ ኒዕማ እዩ። ኣብ ካልእ ሓዲስ ድማ ኢሎም ሰይድና መሓመድ፣ ما استفاد المؤمن بعد تقوى الله من امرأة صالحة إذا نظر إليها أسرته وإذا أمرها أطاعته وإذا غاب عنها حفظته في ماله ونفسها، أو كما قال صلى الله عليه وسلم። الطيب ድማ ነቲ ዝበለጸ ነገር ከዓ ዝፈትዎ ሰይድና መሓመድ ጨና። ያ ሰላም፣ ጨና ብጣዕሚ ፈትዉ ነይሮም ሰይድና መሓመድ። ኣብ ነብሶም ይንስንስዎ ነይሮም። ክሕጅዙ እንከለዉ፣ ቅድሚ ዓቅዲ ንያ ምግባሮም ኣብቲ ርእሶም ብዙሕ ጨና ይገብሩ ነይሮም። حتى ትብል ዓኢሻ፣ وكان يرى وبيص الطيب من مفرق رأسه። وفي እቲ ብርቕሪቕ ናይ ጨና ዝገብርዎ ርእሶም ሰይድና መሓመድ ዓለይሂ ሰላም ይረኣይ ነይሩ ኢልካ። ፈሰይድና መሓመድ ይፈትዉ ነይሮም ንጨና ማለት እዩ። እዚ ዘረባና ብዛዕባ ደቂ ኣንስትዮ ወፀና ኣይኮነን። እንታይ ደኣ ብድሕሪኣ እዚ ናይ ኣዱንያ ክኸውን ከሎ ናይ ኣኸራ ኸዓ ኢልካ وجعلت قرة عيني في الصلاة። እምበኣር ሰላ ቁረት ዓይን ናይ ሰይድና መሓመድ። ቁረት ዓይን እንታይ ማለት እዩ? ቀሪሩል ዓይን ክብለካ ከሎ እቲ ርግኣትን ህድኣትን ትረኽበሉ ነገር ማለት እዩ። ቁረቱ ዓይን ክብለካ ከሎ ዝግ መበሊ፣ ነብስኻ መዝሓሊ፣ ራሓ ትረኽበሉ። ኢዘን እዚ መዓስ እዮም ሰይድና መሓመድ ራሓ ዝረኽቡ? ናብ ረቢ ስብሓን ወተዓላ እንተ ደኣ ገጾም ሂቦም። ولذلك أرحنا بها يا بلال ይብሉ ነይሮም ንሰይድና ቢላል ረዲየላሁ ተዓላ ዓንሁ ወኣርዳሁ ይብሉ ነይሮም። أرحنا بها يا بلال ወይ يا بلال أقم الصلاة أرحنا بها። እዚ ኸዓ ሓዲስ عن النبي صلى الله عليه وسلم رواه أبو داود صححه الألباني። ኢዘን ክቡራት ሰማዕትና ሰላ እቲ ዝዓበየ ዒባዳ ኮይኑ ክርከብ እንከሎ ሰይድና መሓመድ ዓለይሂ ሰላቱ ወሰላም ብጣዕሚ ኣብዚ ነገር እዚ የርታሑ ነይሮም። እዚ ኸዓ ንምንታይ ዳ ንሕና ክንሰግድ ከለና ሲ ደይነርታሕ? እንታይ እዩ ዝጎድለና ዘሎ? ማዕረ ክሳዕ ክንዲዚ ኣላሁ ኣክበር ኢሎም ድሕር ከቢሮም ሰይድና መሓመድ ሰለላሁ ዐለይሂ ወሰለም ኸላስ ኩሉ ዱንያ ይርስዑ፣ ምስ ረቢ ጥራይ ይዛረቡ። ሰላ ክቡር እዩ ደረጃ ናታ። ወዲ ሰብ ብእስልምና ክኣትው እንድሕር ደልዩ እንታይ ኢና ንብሎ? اشهد شهادة الحق፣ ብሓቂ መስክር። እንታይ ከምስክር? በል أشهد أن لا إله إلا الله وأشهد أن محمدا رسول الله። ብድሕሪኡ እንታይ ንእዝዞ? ሰላ። ንዓ ሰላ ተምሃር። እሞ ኣነ ቁርኣን ይሓፈዝኩን። ክሳዕ ትሓፍዝ ቁርኣን ሱብሓነላህ፣ ኣልሓምዱሊላህ፣ ላኢላሃ ኢላላህ፣ ወላሁ ኣክበር እንዳበልካ ስገድ። ቢላሂ ከምኡ እዩ። እወ፣ እዛ ሰላት እዚኣ ኣይትተርፍን እያ። ሰላ ኣይትተርፍን እያ። ወላ ኣብ ግዜ ውግእ፣ ወላ ኣብ ግዜ ሕማም፣ ወላ ኣብ ዒናያ ሙረከዛ ከለኻ ልብኻን ቀልብኻን ሓድር ተኾይኑ ሰላት ኣይትተርፍን እያ ኣበደን። ሱብሓነላህ። ርአ እሞ፣ እዚ ኸዓ ገርመካ፣ እቲ ቀንዲ ንሕና ረቢ ስብሓን ወተዓላ መኽለቂ ናህና ንዝክሪ ንዕኡ ከም ምዃኑ የረድኣካ። ሰላት ድማ ኩሉ ኣለዋ፣ ዝክሪ ኣለዋ፣ ተወኩል ኣለዋ፣ ኹሹዕ ኣለዋ፣ ኹዱዕ ኣለዋ። ደው ክትብል ከለኻ ኣብ ቅድሚ ረቢ እንዳስተቕፈርካ፣ እንዳሃለልካ፣ ኣብ ርኩዕ ተበጺሕካ ኸዓ ንረቢ ስብሓን ወተዓላ ትዕዝሞ፣ ከምኡ ድማ ኣብ ስጁድ ተበጺሕካ ድማ ናብ ረቢ ብዝያዳ ቀሪብካ ኣለኻ። ስለዚ ደረጃ ናይ ሰላ ዓዚም እዩ። ኢዘን ሰይድና መሓመድ وجعلت قرة عيني في الصلاة፣ ኣነሲ እቲ ራሓ ዝረኽበሉ ዒባዳ ብሓቂ ሰላት እዩ ኢሎም። ዘይሰግድ ሰብ ጸሊም እዩ ገጹ፣ ጸሊም ልቡ። نسأل الله العافية والسلامة። لذلك ካፍር እዩ ኢሎምኻ ሰይድና መሓመድ፣ ካፍር። ያኒ ከም ኩፋር እዩ፣ ከም ሙሽሪኪን ኢሎምኻ ሰይድና መሓመድ ዓለይሂ ሰላቱ ወሰላም። نسأل الله العافية والسلامة። ዘይሰግድ ሰብ፣ ዘይትሰግድ ሰበይቲ ሲ ከመይ ገይሮም ደቂሶም ይሓድሩ ገርመካ እዩ። ሙሲባ ከቢራ፣ ሙሲባ ከቢራ እዩ። ያኒ ኢሎም ሰይድና መሓመድ العهد الذي بيننا وبينهم الصلاة فمن تركها فقد كفر። لذلك ዝሰግድ ሰብ لا يمكن ينتحر፣ ኣብ እንትሓር ኣይኣትውን እዩ ኣበደን። لأن ኩሉ ሻዕ እታ ሩሕ ብረቢ ስብሓነ ወተዓላ ስለ ትቕዘ፣ ስለ ትጸግብ፣ لا يمكن እንታይ ዘብል ኣለዋ፣ እንታይ ዘንትሕር ኣለዋ። ርኢኻ፣ ትሰግድ ሰብ ሕጂ ዋላ ኢዱ ቆራጽ ይኹን፣ ዋላ ኢዳዉ ቆራጽ ይኹን፣ ዋላ እግሩ፣ ዋላ ተኣሽሙ፣ ዋላ ሸለል ይሃልዎ፣ ድሕሪ ሰግድ ተኾይኑ ከመይ ኣለኻ ትብሎ? ኣልሓምዱሊላህ እብለካ። ኣላህ። ወገሊኦም ትረኽቦም ብህይወቶም፣ ብጥዕንኦም፣ ብመልክዖም፣ ብተኣሽሙ፣ እሂ ዓቕሊ ጽበት ኮይንዎ የንተሕር፣ ነብሱ ቀትል። ሌ እዚ ሰጋዳይ እዩ፣ እዚ ኣይሰግድን እዩ። እታ ነፍሲ ከምቲ ንሕና ንበልዕ ንሰቲ ምእንትን ከይንመውት ኢልና፣ ከዛሊክ እዛ ሩሕ እውን ንረቢ ክትዝክር ኣለዋ። ወከዛሊከ ኣውሓይና ኢለይከ ሩሓን ምን ኣምሪና። ጸወታ ኣይኮነን። ሩሕ ዘይሰግድ ሰብ ኩሉ ሻዕ ሸይጣን ኣሎ ምስኡ። ወመን ያዕሹ ዓን ዚክሪ ራሕማን ኑቀይድ ለሁ ሸይጣነን ፈሁወ ለሁ ቀሪን። ዘይሰግድ ሰብ ሸይጣን ኩሉ ሻዕ ምስኡ ኣሎ። ዘይሰግድ ሰብ ነጃሳ ኩሉ ሻዕ ኣሎ ምስኡ። ዘይሰግድ ሰብ ረሳሕ እዩ። ነስኣል ላህ ኣልዓፍያ ወሰላም። ዝሰግድ ሰብ ከ ጽሩይ። ያ ሰላም። ሓሙሽተ ግዜ ውዱእ ንገብር። ኣስላማይ ሓሙሽተ ግዜ ውዱእ ይገብር። ካብ ኣስላማይ ዝጸሪ ሰብ ኣሎ? ብላሂ ዓለይኩም፣ ካብ ኣስላማይ ሲ ዝጸሪ ሰብ ኣሎ? ንክሰግድ ኣትዩ ሽቃቅ ነብሱ ሓጽብ፣ ፍረ ነብሱ ሓጽብ፣ ኩሉ ዚታት ሕፍረቱ ይሓጽብ፣ እስትንጃእ ገይሩ መይሱ ወጽእ። ዳሕራይ ከኣ ብስምላህ ኢሉ ኢዳውን ገጹን እግሩ ኩሉ ይሕጸብ። እዚ ንምንታይ? ያኒ ካብ ሰላ። ጓል ኣንስተይቲ ወርሒ ኣበባ ድሕሪ መጺዋ ኣይትቐርባን እያ ንሰላ። ሌ ሰላ ደረጃኣ ዓዚም ስለ ዝኾነ ናብ ረቢ ክትቀርቢ ደሊኺ ወ ደም ከለኪ ትቀርብን ኢኺ። ምስ ጸረኺ ምስ ጸፈፍኪ ቅረቢ። ኣዮ ኢዘን ወጁዒለት ቁረቱ ዓይኒ ፊ ሰላ ክብሉኻ ከለዉ ጸወታ ኣይኮነን። እምበኣር ብዛዕባ ናይ ሰላ ዘረባ ኣይውዳእን እዩ። ሰይድና ሙሐመድ ሰለላሁ ዐለይሂ ወሰለም ኢሎም ወጁዒለት ቁረቱ ዓይኒ ፊ ሰላ። ካልኣይ ዓመል ሳልሕ ዝፈትዎ ሰይድና ሙሐመድ ሰለላሁ ዐለይሂ ወሰለም ጾም። عن أبي هريرة رضي الله تعالى عنه أن رسول الله صلى الله عليه وسلم قال: تعرض الأعمال يوم الاثنين والخميس، فأحب أن يعرض عملي وأنا صائم. ከምዚ ይብሉ ሰይድና ሙሐመድ ሰለላሁ ዐለይሂ ወሰለም፣ እነቲ ኣዕማል ናይ በኒ ኣደም ኣብ ቅድሚ ረብል ዓለሚን ስብሓነሁ ወተዓላ ይረኣይ። እዚ ኸዓ ሶኒን ሓሙስን፣ ሶኒን ሓሙስን። ወኣነ ደስ ይብለኒ ጸይመ ከለኹ እቲ ዓመል ናተይ ናብ ረቢ ክረኣይ። ያ ሰላም። ሰይድና መሓመድ ዓለይሂ ሰላቱ ሰላም ቁድዋ እዮም። وعن أسامة بن زيد رضي الله تعالى عنه قال: قلت يا رسول الله، إنك تصوم حتى لا تكاد تفطر، وتفطر حتى لا تكاد أن تصوم، إلا يومين إن دخلا في صيامك وإلا صمتهما. قال: أي يومين؟ قلت: يوم الاثنين ويوم الخميس. قال: ذلك يومان تعرض فيهما الأعمال على رب العالمين، فأحب أن يعرض عملي وأنا صائم. وعنه رضي الله تعالى عنه قال: قلت يا رسول الله، لم أرك تصوم شهرا من الشهور ما تصوم من شعبان. قال: ذلك شهر يغفل الناس عنه بين رجب ورمضان، وهو شهر ترفع فيه الأعمال إلى رب العالمين، فأحب أن يرفع عملي وأنا صائم. ያ ሰላም። ክቡራት ሰማዕትና፣ ሰሚዕኩም እዚ ኣሓዲስ ናይ ሰይድና መሓመድ ሰለላሁ ዐለይሂ ወሰለም እንታይ ከም ዝብሉና፣ እኑ ናብ ረቢ ስብሓነ ወተዓላ ኣዕማል ይረኣይ። ያኒ ከኣኑ ተቅሪር፣ ሪፖርት ኢሎም ብኻ ዑለማ። ኣዕማል ናይ ወዲ ሰብ፣ ስራሓት ናይ ወዲ ሰብ ኣብ ቅድሚ ረቢ ስብሓነ ወተዓላ ክቐርብ እንከሎ፣ መዓልታዊ ዝቐርብ ኣሎ፣ ሰሙናዊ ዝቐርብ ድማ ኣሎ፣ ዓመታዊ ኸዓ ዝቐርብ ኣሎ። ያ ሰላም። ሕጂ መዓልታዊ ክንብል ከለና፣ እቶም መላኢካ ኣብ መዓልቲ ክልተ ሻዕ ናብ ረቢ ይድይቡ ወይ ይነግርዎ እንታይ ከም ዝገበርና፣ ድሕሪ ሰላት ፈጅርን ድሕሪ ሰላት ዓስርን ኩሉ ናብ ረቢ ቀርብ። ረቢ ስብሓነ ወተዓላ ዝጠፍኦ ነገር የለን፣ ኩሉ ፈልጥ እዩ ክቡር ጎይታ። ወላኪን እዚ ከም ስራሓት ናይ መላኢካ ኣዕማል ናይ ደቂ ሰባት ዘቕርብ ስለ ዝኾነ፣ ዘርኢ ስለ ዝኾነ ናብ ረቢ ስብሓነ ወተዓላ የቕርብዎ ማለት እዩ። መዓልታዊ ኢልናኩም ሰላት ፈጅርን ሰላት ዓስርን ይመፁ። እዚ ከዓ ነገሮምና ሰይድና መሓመድ ዓለይሂ ሰላቱ ወሰላም ማለት እዩ። ተዓቀቡ ፊኩም መላኢከቱ ብለይል ወነሃር። ኣብቲ ድማ ኢሉ ክቡር ጎይታ፣ ወቁርኣን ኣልፈጅር፣ ኢነ ቁርኣን ኣልፈጅሪ ካነ መሽሁዳ። መሽሁዳ ያዕኒ መላኢካ ዝሓድርዎ ቦታ እዩ ነይሩ ኢልካ። ሰሙናዊ ኸ፣ ሰሙናዊ ኢልካ ሶኒን ሓሙስን። ሶኒን ሓሙስን ከዓ መላኢካ ናብ ረቢ ስብሓነ ወተዓላ ኣዕማል በኒ ኣደም የቕርቡ። ኩሉም በኒ ኣደም ኣዕማል ይቐርብ። ስብሓንላህ። ናይዚ ኩሉ ሚልያራት ናይ ወዲ ሰብ ናብ ረቢ፣ ኣስላምን ክስታንን ኩፋርን ካሒድን ኩሎም ኣዕማሎም ይቐርብ። እቲ ሙስሊም ዝኾነ ይረኣይ ኣቢሉ ንምንታይ ስራሕ ገይሩ፣ እቲ ካፍር ዝኾነ ከዓ ካብ ረቢ ርሒቑ ከም ዘሎ ድማ ደሕዝን ደስደምም ከም ምዃኑ፣ እዚታት ኩሉ ኣዕማል በኒ ኣደም ኢሎሞ ከዓ ናብ ረቢ ስብሓነ ወተዓላ ይቐርብ ኢልካ። በዓል ሰይድና መሓመድ ሰለላሁ ዐለይሂ ወሰለም ስርሖም ናብ ረቢ ክቐርብ እንከሎ ጸይሞም ከለዉ ክቐርብ ደስ ይብሎም። ጸይሞም ከለዉ። እዚ ኸዓ ደረጃ ናይ ጾም ንምንታይ ከም ምዃኑ የረድኣና ማለት እዩ። ክቡራት ሰማዕትና፣ ወዓመታዊ ድማ ዝቐርብ ናብ ረቢ ስብሓነ ወተዓላ ድማ ኣሎ። እሱ ኸዓ ኣብ ወርሒ ሻዕባን። ኣብ ወርሒ ሻዕባን ናይ ኩሉ ናይ ሙሉእ ዓመት ዝገበርናዮ ኣብ ረቢ ስብሓነ ወተዓላ ቀርብ። ረቢ ይወፍቐና ወይወፍቕኩም ንዓመል ሳልሕ፣ ወሕማቕ ዝገበርናዮ ድማ ረቢ ይሳምሓና ወይሳምሓኩም። ኢዘን ካብ ጉይ መዓል ክሳድ መሓዝ ሰይድና መሓመድ ሰለላሁ ዐለይሂ ወሰለም ጸይሞም ከለዉ እቲ ኣዕማል ናቶም ናብ ረቢ ክቐርብ ደስ ይብሎም። እዚ ኸዓ ኩላህና ድማ ብዝከኣለና ተንጸውም ሶኒን ሓሙስን ኸይር እዩ ንዓና። ለኣኑ እዚ ነገር እዚ ኣብ ጽቡቕ ስለ ዘብጽሓና ናብ ረቢ ስብሓነ ወተዓላ ክንታብዖ ክንክተሎ ይግብኣና። ለቀድ ካነ ለኩም ፊ ረሱሊላህ ኡስወቱን ሓሰና። ክቡራት ሰማዕትና፣ ጾም እቲ ዝዓበየ ስራሕ ኮይኑ ክርከብ እንከሎ፣ ጠብዓን ካብ ሰላት ትሕት ዝበለ እዩ፣ ወላኪን ዓብይ ደረጃ ድማ ኣለዎ። ረብል ዓለሚን ኣብቲ ሓዲስ ቁድሲ ይብል፣ "الصوم لي وأنا أجزي به" ኢልካ። "الصوم لي وأنا أجزي به." ወኢሎምና ሰይድና መሓመድ ሰለላሁ ዐለይሂ ወሰለም፣ "الصوم جنة، الصوم جنة." ያዕኒ ዊቃያ፣ ያዕኒ መከላኸሊ ማለት እዩ። ጁና መከላኸሊ። ካብ እንታይ ይከላኸለልካ? ካብ ዝተፈላለየ መሳኢብ ይከላኸለልካ። ወኢሎም ሰይድና መሓመድ ሰለላሁ ዐለይሂ ወሰለም፣ "من صام يوما في سبيل الله باعد الله عنه النار 70 خريفا." ያዕኒ ሓንቲ መዓልቲ ፊ ሰቢልላህ እንተ ደኣ ጸምካ፣ 70 ዓመት ካብ ሓዊ ጀሃነም ትርሕቕ። ዳሕራይ ኢሎም ሰይድና መሓመድ ዓለይሂ ሰላቱ ወሰላም ሓዲስ ኣልቁድሲ፣ "الصوم لي وأنا أجزي به" እንታይ ማለት እዩ? ኩሉ ስራሕሲ ረቢ እንድዩ ስብሓነ ወተዓላ ብልጫ ድህብ፣ ደረጃ ድህብ፣ ብልጫ ድህብ፣ ሓሰናት ድህብ ረቢ እዩ። ሰጊድካ ኹን፣ ሓጂጅካ ኹን፣ ዘካት ኣውፂእካ ኹን፣ ዝኾነ ዓመል ሳልሕ ተጌርካ ረቢ ይድበካ። ንምንታይ ኣብዚኣሲ "الصوم لي وأنا أجزي به" ኢሎም? ስያምሲ ንዓይ እዩ፣ ኣነ እየ ኸዓ ድህብ ኢልካ። لسببين፣ ክልተ ሰበብ። ቀዳማይ ሰበብ ኢኽላስ ስለ ዘለዎ፣ خالص لله تعالى ስለ ዝኾነ። ካልኣይ ሰበብ ሰብሪ ስለ ዘለዎ፣ "إنما يوفى الصابرون أجرهم بغير حساب." ርኢኻ፣ እዚ ኸዓ ንብል ዘለና እቲ ሓድነት ንረቢ ስብሓነ ወተዓላ ምሃብ፣ ያዕኒ ብጀካ ንረቢ ንኻልእ እንደይትህብ፣ ልብኻን ቀልብኻን ኩሉ ሻዕ ምስ ረቢ። ላ ይምክን ንስኻ ልብኻ ከዝንብል ናብ ወዲ ሰባት ኣበደን። ሳላኻን ሳላ ረብን ኣይትብልን ኢኻ። እንታይ ደኣ ኣብ ትሕቲ ረቢ ሳላኹም ኢኻ ትብል። ርኢኹም፣ ኣብዚታ ሰብ ብዙሕ ሰብ ይጋገ። ንሕና እንታይ ኣለና ሳላኻ ኢና እምበረይ። እዚ ጌጋ እዩ ክቡራት ሰማዕትና። እንታይ ኢኻ ትብለኻ? ሳላ ረቢ ኣልሓምዱሊላህ፣ ኣብ ትሕቲ ረቢ ድማ ንስኻትኩም ከምዚ ጌርኩም ከምዚ ጌርኩም ተበልካ ማፊ ሙሽኪላ። ሊዛሊክ እዚ ሓድነት ክንበኩም ከለና ኣጅሩሁ ዕንደላህ ዓዚም እዩ። ተውሒድ፣ ፍቕሪ ዘለዎ ምስ ረበል ዓለሚን ምወሕድ ዝኾነ እዚ ደረጅኡ ላዕሊ እዩ፣ ክበፅሖ ዘይክእል ሰብ እዩ። ሊዛሊክ እቲ ሰብኣይ የውም ኣልቅያማ በዓል ብጣቃ ዝብልዎ ክመፅእ እንከሎ የውም ኣልቅያማ ኣይነሙኻ ብዙሕ ሓጥያት ሒዙ ቀርብ። ኣላ ይብሎ መላእካ፣ እዚ ሓጥያት እዚ ናትካ ድዩ? ናትካ ኣይኮነን፣ ናተይ እምበር ይብል። ካልእ ገለ ነገር ስራሕ ኣለካ? የብለይን። ኢላ ኣለካ እብልዎ መላእካ። ኣለካ። ንእሽተ ብጣቃ ይምፅኡ ርኢ ተብልዋ መክቱብ ዓለይሃ ኢልካ ተፃሒፍላ ላ ኢላሃ ኢላላህ። ዳሕራይ ይብል ሰብኣይ፣ እዚኣ ብጣቃሲ ምስዚ ኩሉ መፃሕፍቲ ሓጥያት ዘንቢ ተፃሒፍዎ ዘሎሲ እንታይ ዋጋ ክኾና ክህልዋ እዩ? ሕራይ ኢሎሞ ስብሪ ግበር፣ ኣይተሃወኽ፣ ኣይትዝለምን ኢኻ ዕንደላህ። ረቢ ስብሓን ወተዓላ ኣይዘልመካን እዩ። ኣብ ሚዛን ኣቐምጥ ምስ ኣበልዋ፣ ኦ፣ ከባድ ጸኒሓ። ነዚ ኩሉ ስጅላት፣ እዚ ኩሉ መጻሕፍቲ፣ እዚ ኩሉ ተጻሒፉ ዝነበረ ፋሕ ኢሉ ከይዱ ኢልካ። ሕራይ ገሪምዎ ሰብኣይ። ኢሎምኻ ዑለማ፣ ለኣን ሰብኣይ እዚ ላኢላሃ ኢለላህ ክብል ከሎ መዓልቲ ምስ ክብረትን ምስ ፍርሓትን ምስ መሓባን ምስቲ ኩሉ ረቢ ዝፈትዎ፣ ምእማን ምኽባርን እዩ ኢልዋ ኢሎምኻ። እኽላስ ነይርዎ፣ መሓባ ነይርዎ፣ ወተዕዚም ነይርዎ፣ ክብረት የኽብር ነይሩ። ይኻላ እዚ ላኢላሃ ኢለላህ ደኽብራን ዘየኽብራን ሓደ ኣይኮነን። ላኢላሃ ኢለላህ ብልቡ ኣንፂሁ ዝብላን ዘይብላን ሓደ ኣይኮነን። ካብዚ ዝብርትዕ፣ ካብዚ ዘፍርሕ ሓዲስ የለን። የውም ኣልቅያማ ያ ንሓዊ ጀሃነም ያ ንጀና እዩ ሰብኣይ እዚ። እዚ ኩሉ መዓሲ ምስ ረኣየ ነዛ ላኢላሃ ኢለላህ ተበልዋ ከቢዳ። ዑለማ ኢሎም ሰብ እዚ ክብላ እንከሎ መዓልቲ ብልቡ ኢልዋ ኢልካ። ሊዛሊክ፣ ኢኽላስ እዩ ዘዛርበና ዘሎ። ንምንታይ ኣብዚ ነገር ዝኣቲና? ለኣን እቲ ጽያም ጾም እዚ ክትጸውም ከለኻ ሊላሂ ተዓላ ኢልካ ትጸውም ኣለኻ ማለት እዩ። ንዑ ስምዑለይ ረእዩለይ ኣይትመጽእን እያ ብጾም። ሙምኪን ኣብ ሰላ ክመጸካ ክእል ሸይጣን ጽቡቅ ጌርካ ስገድ፣ ኣንውሕ ኣብሽር፣ ገለ መለ ይብለካ፣ ኣላህ ኣልዓፍየ ወሰላማ። ላኪን ኣብ ጾም መን እዩ ዝፈልጠካ ከም ጾምካ? ትኸይድ ትመጽእ ተብል፣ ፈልጠካ ኣይክእልን ሰብ። መቕሪብ ምስ ኣኸለ ወላ ተሓቢእካ ተምሪ ተበሊዕካ ማይ ሰቲኻ ከም ጾምካ እውን ሰብ ክፈልጠካ ኣይክእልን እዩ። ሊዛሊክ ብሉኻ ዛንታታት ናይ ሰለፍና ሳልሕ 40 ዓመት ይጸውም ነይሩ፣ ሰበይቱ ትፈልጥ ኣይነበረትን። ዮም 40 ዓመት ይጸውም፣ 40 ሰነ። 40 ሰነ እብሉኻ ድማ ኣትራክ 40፣ ን40 40 እዮም ዝብልዎ። ሕጂ እምበኣር ክቡራት ሰማዕትና፣ እቲ ኢኽላስ እዩ ዘዛርበና ዘሎ። ኢኽላስ፣ ረቢ ኢኽላስ ይሃበና ወይሃብኩም፣ ተውሒድ ይሃበና ወይሃብኩም። ንምሳሌ ርአ፣ ሕጂ ርአ፣ ከዕልለኩም። ሓደ ሰብኣይ ምን ኣሳሊሒን እዩ ነይሩ። ሕጂ ክመውት ከሎ መዓልቲ ንደቁ ኢልዎም፣ ስምዑ ኢልዎም፣ ኣነ በዓል ዘንቢ እየ። ምስ መትኩ ኣንዱዱን ኢልዎም። ሓዊ ጌርኩም ነዚ ነብሰይ ኣዕጽምተይ ኩሉ ኣንዱዱ ኢሎም። ሓሙኽሽቲ ምስ ኮንኩ፣ ሓሙኽሽቲ ምስ ኮንኩ፣ ነቲ ሓሙኽሽቲ ናተይ ኣኪብኩም ኣብ ባሕሪ ፋሕ ኣብልዎ። ለኣኑ ረበል ዓለሚን እንተ ደኣ ረኺብኒ ክዕዝበኒ እዩ። ኣነ በዓል ብዙሕ ዘንቢ እየ። ስለዚ ከምዚ ጌርኩም ፋሕ ኣብሉኒ ኢልዎም። ሕራይ ኢሎም ሞት ተጸብዮም፣ ሞት ምስ መጸ፣ ሞት ሓቂ እንድዩ፣ ረቢ ሑስነ ካቲማና ይሃበና ወይሃብኩም፣ ኣሚን። ደቁ ኣንዲዶሞ ነዚ ሓሙኽሽቲ ፋሕ ኣቢሎሞ። ኣላ ረብል ዓለሚን ስብሓነሁ ወተዓላ ድላይ ይገብር፣ ንድላይ ይእዝዝ። ነቲ ኩሉ ሓሙኽሽቲ ፋሕ ዝበለ፣ ሰብ ኩን፣ ከምቲ ዝነበርካዮ ተመለስ ኢሉ ረቢ ስብሓነሁ ወተዓላ ኣዚዙ። ሰብኣይ ኮይኑ ቅድሚ ረቢ ደው። ዳሕራይ ኢልዎ፣ ክቡር ጎይታ፣ ንምንታይ ከምዚ ጌርካ? ኢልዎ፣ ካባኻ ፈሪሐ፣ ካባኻ ፈሪሐ፣ ከይተህልከኒ፣ ከይተዕዝበኒ ፈሪሐ። ኣላ፣ እምበኣር ሳሚሐካ ኣለኹ ኢልዎ ክቡር ጎይታ። ርኢኹም? ሕጂ እቲ ፍርሒ ኣንጺሁ ካብ ልቡ ስለ ዝነበረ፣ ፍርሒ ናይ ረቢ ነይርዎ፣ ክብረት ናይ ረቢ ነይርዎ ማለት እዩ። እዚ ኢና ዝዛርበና ዘሎ ከዓኒ፣ ما لكم لا ترجون لله وقارا وقد خلقكم أطوارا. لذلك ኣስላማይ ካብ ረቡ ክፈርሕ ኣለዎ። እዚ ፍርሒ እዚ ዒባዳ እዩ። ሕጂ ከከም ፍርሕኻ፣ ገሊኡ ሰብ ኣሎ ኣመነ ፈራሕ፣ እዚ መብሩክ ንብሎ። ገሊኡ ሰብ ንብሎ ኣሎ ይፈርሕ፣ ላኪን ኣይግድሶን እዩ። ሕማቕ ይገብር፣ ሕማቕ ይርኢ፣ ሕማቕ ይሰርሕ፣ ሕማቕ ይዛረብ፣ ሕማቕ ይሰምዕ፣ ሕማቕ ይበልዕ፣ ፍርሒ ስለ ዘይብሉ። ኣዊኩማ ፍርሒ ጎደሎ ጎዲሉ፣ ጎዲሉ፣ ጎዲሉ ስለ ዘሎ። ስለዚ እዚ ክመውት ከሎ መዓልቲ ኣብ ሽግር ይኣትው ኣሎ ማለት እዩ። نسأل الله العافية والسلامة. ኣይዋ፣ ኣዚታት ንምንታይ ኣብፂሕና፣ ኣብዚ ንምንታይ በፂሕና? ነታ ሓዲስ ክንርዳእ ኢና። ንምንታይ ሲ ረበል ዓለሚን ነቲ ጾም ዝያዳ ኣጅሪ ህቦ? ኢኽላስ ስለ ዘለዎ ኢልና፣ ወፍርሒ ረቢ ብኢኽላስ ተኾይኑ፣ ናብ ረቢ ምጽጋዕ ብኢኽላስ ተኾይኑ፣ ተወኩል ማለት እዩ። መጽብዓ ብኢኽላስ ተኾይኑ፣ ኩሉ እዚ ከቢድ ኣጅሪ ኣለዎ ኢና ንብለኩም ዘለና ክቡራት ሰማዕትና። ሕራይ፣ ካብቲ ዝፈትዎ ዝነበሩ ድማ ሰይድና ሙሓመድ ሰለላሁ ዐለይሂ ወሰለም ስራሓት ዱዓ። ኣማ ዱዓ፣ لا إله إلا الله፣ ግደፍዎ። ዱዓ ተተዛሪብና ግዜ ክነርክበሉ ኣይንኽእልን ኢና ናይ ዱዓ ነገር። ሕጂ ንሕና እንታይ ተዛሪብና? ቀዳማይ ነገር ስራሕ ደዋም ክህልዎ ኣለዎ፣ ቀጻሊ ክኸውን ኣለዎ ትሰርሓ ነገር። ካልኣይ ከኣ ካብቲ ጽቡቕ ዝፈትዎ ዝነበሩ ሰይድና መሓመድ ከኣ ሰላ። ሳልሳይ ድማ ኢልና ብድሕሪ ሰላ ከኣ ጾም ይመጽእ። ለኣኑ እቲ ሰብ ኣዕማል ሳሊሓ ናቱ ናብ ረቢ ክድይብ እንከሎ፣ ጾሞም ከለዉ ሰይድና መሓመድ ናብ ረቢ ክድይበሎም ደስ ይብሉ ነይሮም። ራብዓይ ኣዱዓ ኢልካ። ረቢ ይብል ኣብ ክቡር ቁርኣኑ፣ قل ما يعبأ بكم ربي لولا دعاؤكم ኢሎም ክቡራት ዑለማ፣ ما يكترث بكم ربي፣ يعني ما يكترث بكم الله جل وعلا إلا بسبب دعائكم ማለት ረብል ዓለሚን ወላ ዋጋ ኣይምሃበኩም ነይሩ ዱዓ ተደይ ትገብሩ፣ ዱዓ ተደይ ትገብሩ። ረቢ ድማ ኢሉ ኣብ ክቡር ቁርኣኑ፣ وقال ربكم ادعوني أستجب لكم، ادعوني أستجب لكم። ካልኣይ ኣያ ድማ ኢሉ፣ وإذا سألك عبادي عني فإني قريب ኢሎም ድማ ሰይድና ሙሓመድ ሰለላሁ ዐለይሂ ወሰለም፣ من لم يسأل الله يغضب عليه። ያ ለጢፍ። ንረቢ ዱዓ ደይሓትት፣ ዱዓ ደይገብር፣ ረቢ ይቁጥዓሉ ኢሎምኻ። ረቢ ካብኡ ይغضብ። غضب ምኹራይ ድዩ ወላ ምቁጣዕ? ምቁጣዕ ይመስለኒ። ርኢኹም ክቡራት ሰማዕትና? ኣብ ካልእ ሓዲስ ድማ ብሎ ሰይድና መሓመድ፣ الدعاء هو العبادة። ኢዘን ሰይድና መሓመድ ንዱዓ ብጣዕሚ ይፈትዎ ነይሮም፣ ወብጣዕሚ ኸዓ ይገብሩ ነይሮም። ዱዓ ድማ ክቡራት ሰማዕትና ኣብ ክልተ ምቀል፣ ዱዓ ጠለብ ዝበሃል ኣሎ፣ ወዱዓ ዚክር። ዱዓ ጠለብ ንረቢ ክትሓትት ድላይካ፣ ረቢ ክሳምሐካ፣ ከቕፍረልካ፣ ጀና ከእትወካ፣ ካብ ሓዊ ጀሃነም ከድሕነካ፣ ኣብ ኣዱንያ ድማ ሰበይቲ ትደሊ፣ ውላድ ትደሊ፣ ገዛ ትደሊ፣ ገዛ ክራይ ክትከፍል ትደሊ፣ ኢሂ፣ ሕሙምካ ከሕውየልካ። እዚ እንታይ ይበሃል? ዱዓኡ ጠለብ፣ ንረቢ ትሓትት ኣለኻ ማለት እዩ። ወዱዓእ ዚክር ከዓ ዝበሃል ኣሎ። ነቲ ዱዓእ ጠለብ፣ ዱዓእ መስኣላ ድማ ብልዎ እዮም። ላኪን እዚ ከዓ ካልኣይ ዱዓእ ዚክር። ሕጂ ኢሎም ሰይድና መሓመድ ሰለላሁ ዐለይሂ ወሰለም፣ خير الدعاء دعاء يوم عرفة، وخير ما قلت أنا والنبيون من قبلي لا إله إلا الله وحده لا شريك له، له الملك وله الحمد وهو على كل شيء قدير። ኢዘን ክቡራት ሰማዕትና፣ እዚ ይረዳእካ እኑ ዱዓ ኢሎሞ ድሕሪኡ ድማ ዘኪሮም ንረብል ዓለሚን ዝክሪ። ولا إله إلا الله وحده لا شريك له، له الملك وله الحمد وهو على كل شيء قدير። እዚ ዝክሪ እዚ ከቢድ ዝክሪ ከም ምዃኑ ኣረዲኦምና ሰይድና መሓመድ ሰለላሁ ዐለይሂ ወሰለም። ኣብ ሚዛን ናይ ሓሰናት ከቢድ ኮይኑ ይርከብ። خير ما قلت أنا والنبيون من قبلي لا إله إلا الله إلى آخر الحديث. لذلك الدعاء ናብ ረቢ ስብሓነ ወተዓላ ክቐርበካ ከሎ ከቢድ ደረጃ ኮይኑ ይርከብ። ዱዓ ክቡራት ሰማዕትና፣ ትሕተኛ ከም ምዃንካ፣ ድኻ ከም ምዃንካ፣ ረቢ ስብሓነ ወተዓላ ኩሉ ሻዕ ንረቢ ከም ዘድልየካ፣ ሓገዝ ካብ ረቢ ከም ትደሊ፣ ወላ ሃብታም ኩን፣ ወላ በዓል ጥዕና ኩን፣ ወላ ዝኾነ ኩን፣ ካብ ረቢ ስብሓነ ወተዓላ ክትርሕቕ ኣይትኽእልን ኢኻ። لذلك ንረቢ ስብሓነ ወተዓላ ትሕተኛ ኩኖ ይበሃል። وقال ربكم ادعوني أستجب لكم إن الذين يستكبرون عن عبادتي سيدخلون جهنم داخرين ኢልካ። እዚ ከዓ ማዕና ናይ ዱዓ፣ ትርጉም ናይ ዱዓ ትሕተኛ ብምዃኑ። ያኒ መፂልካ እስኻ ዱዓ ክትገብር ከለኻ፣ ትሕተኛ ትኸውን ኣለኻ ማለት እዩ። እቲ ክብሪ ናትካ ተልግሶ። ተማም? لذلك እቲ ዝበለፀ ዱዓ ኣበይኑ ኮይኑ ይርከብ? ኣብ ስጁድ። ያኒ እዚ ግንባርካ ንረቢ ስብሓነ ወተዓላ ኣብ ታሕቲ ከተብፅሖ ከለኻ፣ ናብ ረቢ ቀሪብካ ኣለኻ ማለት እዩ። ናብ ረቢ ስብሓነ ወተዓላ ቀሪብካ ኣለኻ ማለት እዩ። لذلك ነጋውስ ይኹኑ፣ ሃፋትም ይኹኑ፣ ሓካይም ይኹኑ፣ ደካትራ ይኹኑ፣ መሃንድሲን ይኹኑ፣ ካብ ረቢ ክርሕቁ ይክእሉን እዮም። ኩሉ ሻዕ ዝጓነፈካ ሽግር ብጀካ ረቢ ካልእ ዝፈትሖ የለን። ስለዚ እቲ ሓኪም ኣብ ዓመልያ ጅራሕያ ክኣትው እንከሎ ረቢ ተደይ ወፊቕዎ እቲ ከመይ ገይሩ ክነጅሕ ይኽእል? ሪኢኻ? ስለዚ ኩሉ ሻዕ ምስ ረቢ ዝኸውን ናጅሕ ኮይኑ ይርከብ። ኣብ ዓለም ሙሉእ እቶም ቀዳሞት ናጅሒን ኣብ ሕክምና ኢሎምኻ ኣስላም እዮም። ኣላሁ ኣክበር። ኣይዋ፣ ቀዳሞት ሓካይም ኣስላም እዮም። ላኪን፣ እቲ ጅንስያ ህልዎ እዚ ኣሜሪካዊ ኸውን፣ እዚ ገለ ኸውን፣ ላኪን ፊል ኡሱል፣ ፍቲ ቀዳሞት ነገር ኣስላም እዮም ኮይኖም ዝጸንሑኻ ኢሎምኻ። لذلك እቲ ዱዓ ኩሉ ሻዕ፣ ያኒ፣ ፍዕለን ናብ ረቢ የቕርበካ፣ ካብ ሸይጣን የርሕቐካ፣ ወሙወፈቕ ትኸውን። ወዲ ሰብ ብደይ ዱዓ ክኸይድ ኣይክእልን እዩ። ሓታ ካፍር። ካፍር ምሽ ተቐባልነት የብሉን ኣብ ቅድሚ ረቢ፣ ኣይዋ። ላኪን ኣብ ግዜ ጸበባ መን ኣለዎ ካብ ችግር ዘድሕኖ ብጀካ ረቢ? وإذا ركبوا في الفلك ኢልካ፣ دعوا الله مخلصين له الدين فلما نجاهم إلى البر إذا هم يشركون። ኢዘን ሓታ ካፍር እውን ኣዱንያ ክትጸቦም ከላ ናብ ረቢ እዩ ዝኸይድ። እዚኣ ትፈልጥ እዩ። ሊኣነ እቲ ተፈጥሮ ወዲ ሰብ ጎይታ ከም ዘለዎ ይኣምን እዩ፣ ፈልጥ እዩ። ኣብ ግዜ ራህዋ ይክሕድ፣ ኣብ ግዜ ጸበባ፣ ናብ ረቢ ይጽጋዕ። ኣነ ካብ ረቢ ክሃድም ኣይክእልን እዩ ኣበደን። ልብና ኩሉ ሻዕ ምስ ረቢ እዩ ዘሎ ስብሓነ ወተዓላ። እዋ። ስለዚ እዚ እዩ ጀዋምዕ፣ ሰይድና መሓመድ ዓለይሂ ሰላቱ ወሰላም፣ ይፈትዉ ነይሮም። ጀዋምዕ ዱዓ፣ ከመይ ጌርካ ዱዓ ከም ትገብር፣ ከመይ ጌርካ ናብ ረቢ ከም ትቐርብ፣ ኣየናይ ዱዓ ሙስተጃብ፣ ኣየናይ ተኣሽሙ፣ ገይር ሙስተጃብ፣ ኩሉ እዚታት ኩሉ ንመት ዘሎ ግዜ እንሻኣላህ ክንዛረብ ኢና። سبحانك اللهم وبحمدك، أشهد أن لا إله إلا أنت، نستغفرك ونتوب إليك. اللهم اقسم لنا من خشيتك ما تحول به بيننا وبين معصيتك. اللهم صل وسلم وبارك على نبينا محمد. والسلام عليكم ورحمة الله.